ጽቡቕ እሞ፣ ትጅምር ተለኻ፣ ሙዚቃ ትጅምር ተለኻ፣ ሙዚቃ መጀመርያ ዝሰራሕካዮ ስራሕ እንታይ ነይሩ? ሙዚቃ ዝሰራሕካዮ ስራሕ፣ ሓድሽ ደርፊ? በቃ ዝጀመርካዮ ደርፊ፣ ናይ መን ደርፍታት ተድንቕ ነይርካ? ናይ መን ደርፊ ንምድራፍ ትሙክር ነይርካ? ሙዚቃ ኣነ ያው ኩሉ ዓይነት ሙዚቃ እየ ዝሰምዕ። ሙዚቃ ኢንተርናሽናል ስለኾነ ናይ ኩሉ ዓለም ሙዚቃ ምስማዕ ደስ ይብለኒ። ኣነ ኸዚ ትግርኛ ደርፊ ክደርፍ ኣብ ስምዒት ለእትየኒ ግን ብጣዕሚ ዝምችየኒ ኪሮስ ኣለማየሁ እዩ። ምክንያቱም ባህሉ፣ ማንነቱ፣ ወንኡ ደስ ስለ ዝብለኒ ኪሮስ ኣለማየሁ ናይ ናብ ስምዒት ለእትየኒ ማለት እዩ። እና እያሱ በርሀ እውን ብጣዕሚ እየ ዝፈትዮ። ናይ ኤርትራ ደረፍቲ እውን ጽቡቕ ጽቡቕ ደርፍታት እኒኦ ዝፈትዮም። ኣብርሃም ኣፈወርቂ ብጣዕሚ ደስ ይብለኒ ግጥምታቱ፣ ደርፉ። የማነ ባርያ ብጣዕሚ ይፈትዮ። ያው ካብ ኣምሓርኛ እውን ጥላሁን ገሰሰ፣ ቴድሮስ ታደሰ ደስ ይብሉኒ። እና ኣነ ናብ ትግርኛ ብስትክክል ናብ ስምዒት ክኣትው ከኣ ኪሮስ ኣለማየሁ እየ ማለት እዩ። እሺ ዳዊት ነጋ፣ ደስ ዝብል ወግዕታት ኢኻ ትነግረና ዘለኻ። ኣብ ሙዚቃ ህይወትካ ዝሓለፍካዮ መንገዲ፣ ዝኸፈልካዮ መስዋእትነት፣ ነዚ ደረጃ እዚ ክትበጽሕ ዝሓለፍካዮ መንገድታት እንታይ ይመስሉ? ነዚ ደረጃ እዚ ክትበጽሕ ያው ዝሓለፍክዎ ኣብ ዓድና ኣርቲስት ኮንካ በተለይ ደርፊ ምድራፍ ብጣዕሚ ከቢድ እዩ። ሳክሰስ ክታዕ ትገብር ኣብ ዓድና ኣብ ኢትዮጵያ ማለት እዩ ኣጠቃላይ። እና ብዙሕ ሳክሪፋይስ ሓሊፉ ኦልሬዲ። እና 200 ገዛ ክራይ ዝተካረኽዋ ገዛ ነይራትኒ፣ 07 ማማ ንግስቲ ዝበሃላ እና። ብህንደይ ዓመተ ምህረት ይኾኑ? ኦልሞስት ቅድሚ 4 5 ዓመት ይኾን እዩ። ኦኬ። ርካሽ እዩ 200። ኦ፣ ብጣዕሚ ርካሽ እዩ። ኣሻዒቶ ባዕሎም ግን 200 ብዙሕ እዩ ነይሩ። እሺ። እና ቢካዝ ኩሉ ግዜ ኢኻ ሙዚቃ ትሰርሕ፣ ኩሉ ግዜ ኢኻ ልተውፅእ መይተእቲ። ተእትዮ ነገር የለይ፣ ማንም ዝሕግዘካ የለይ። ድሪምኻ ንባዕለይ ኮይነ ንዓደይ ክኾን እዩ፣ ፅቡቅ ነገር ክሰርሕ እዩ ትሓስብ ኩሉ ግዜ፣ ቅርሺ የለይ። ግን ካብ ዓመት ንዓመት ላተቐየረ ንስኻ ግን ኣይትቕየር እዩ። You know? እቲ ሕልምኻ፣ እቲ ድሪምኻ ግን ዓብዪ እዩ። እና ኣብታ ድግዲጋ ገዛ ኮይነ ኣነ በቃ ኣነስ ፅቡቅ ነገር ትግርኛ ደሪፈስ በቃ ንትግራይ ዓደይ ከኹርዕ እየ። በቃ ንኢትዮጵያውያን ፅቡቅ ነገር ደርፊ ተትሰርሕ ምናምን ትንቢት እኒአኒ፣ you know? እና ይቃለስ እየ ኩሉ ግዜ፣ ፋይት ይገብር እየ። እና እተን ሰበይቲ መፅአን ሓደ መዓልቲ፣ "ኣታ ወደይ፣ ስኻስ ፅቡቅ እዩ ድምፅኻ፣ ስኻ ትመስል ቆልዓ፣ ስኻ እምበኻ ኢኻ ዶ እዚኣ ገዛ ትህርስ ኣለኻ?" ምናምን ኢለና። ስመን ተስታውሰን ዶ? መን እየን ዝበሃላ? ማማ ንግስቲ ይበሃላ፣ 07 ማይ ላሕም ትምህርቲ ቤት ጥቓ እዩ ገዛ። ኖ ማዘር፣ ሃመይ ትበላ፣ ኣነ ካብ መን ይሕሽ ድየ ኢለ። እዞም ጎረቤት ምሳይ ተካሪዮም እኒኦ፣ ለታማየ ሰባት እዮም ኢለየን። እና ኣነስ ካብኦም ብምንታይ ይፍለ? ካብኡ ስኬት፣ ሃፍቲ፣ ኩሉ ነገር ና እግዚኣብሔር እዩ። እና ኣነ ይፅዕር ደክም ኣለኹ እየ፣ ኩሉ ነገር እግዚኣብሔር ኣብ ልብሮ ይኾን። እና ከምኡ ከይተሓስባ ይኹን ምናምን እየ። ያው ካብኡ ደስ ኢልወን ስሒቐን ከይደን ምናምን፣ ድሓር ፋሚሊ ኮይንና ማለት እዩ። እና ከዚ ከምዚ ደርፊ ከምዚ ክኸውን እንተሎ ምናምን ክሪኣ እንተለዋ ብጣዕሚ ደስ ይብለኒ ኮን እዩ ኢለ ተስፋ ይገብር። እና ኣብ መቐለ ብዙሕ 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 ፈተና እዩ ሓሊፉ። እና ልዙ ልመፅእ ኣርቲስት ካባይ ሰሪሑ ሰብ ደኺሙ ክሳኽዐሉ ሃምለዎስ ምንም ክጠራጠር የብሉ እዩ። ብዙሕ ፈተና፣ ብዙሕ መከራ ተሪኢኻ ግን እንታይ እዩ ሕልምኻ እዩ፣ እንታይ ኢኻ ትደሊ እዩ። ኩሉ ሰብ ንባዕሉ መሲሉ ካብ ልቡ እንድሕር ፅዒሩ ደኺሙስ ኣብ ደስ ዝበሎ ቦታ ክበፅሕ ከም ዝኽእል ርግጠኛ እየ። ኦኬ። ልምንታይ ገዛ ክራይ ክትካረ ሞኪርካ? ልምንታይ ኢኻ ምስ ወለድኻ ለይኮንካ? ምስ ቤተሰበይ፣ ያው ቤተሰበይ ካብ ብቆልዓ እዮም ሞይቶም። You know፣ 7 ዓመት እናሃለኹ እዮም ቤተሰበይ ሞይቶም። እና ፋዘረይ ማዘረይ እና 1 ዓመት 2 ዓመት ይፈላለ እዮም ብቆልዕተይ ማለት እዩ። እና ካብኡ ያው ብቆልዓ መጀመርያ ቅድሚ ፋዘር ማዘር ምማቶም ግን ብንእሽተይና የስታውስ እየ፣ ምስ ማዘር ኮይነ ሓለዋት ባስቲኒ ምናምን ይሸጥ ነይረ። ኣቦይ ኣደይ። እነ ኣቦይ እኮ የለኹም። ፋዘር ማዘር። ካብ መጀመርያ እዚኣ ንመልሳ። ገዛ ክራይ ልክትካረ፣ ኣብ ካሊእ ገዛ ተኻሪኻ ልክትነብር ለገደደካ ምኽንያት እንታይ እዩ? ምስ ቤተሰብኻ ለይነበርካሉ ምኽንያት ንምንታይ እዩ? ኦኬ፣ ምስ ቤተሰበይ ዘይነበርኩሉ ምኽንያት ኣጋጣሚ ኮይኑ ቆልዓ እናሃለኹ እዮም ቤተሰበይ ካብዚ ዓለም ተሰናቢቶም። እና 10 ዓመት ድዩ ምናምን እየ ነይረ፣ የስታውስ እየ። ኣብታት ከባቢ መጀመርያ ምስ ማዘር እየ ነበር ነይረ። እና ምስ ሓለዋት ጊባ ምናምን ንሸጥ ነርና፣ መሰረተ ትምህርቲ ቤት ዝበሃል ነይሩ፣ ዕዳጋ ምናምን ኣራንሺ ምናምን ንሸጥ ነርና። እና ኣንድ ኦረዲ ትምህርቲ ኢላ ተማሃርኩ ምስኣ ኮይነ ምስ ኣሕዋተይ ኮይነ ንሕግዛ ነርና። ካብኡ ማዘር ኢለት ብህይወት የነበረት፣ ድሕሪኡ ኣቦይ እውን ሃምኡና ብዙሕ ፈተና እዩ ሓሊፉ። ድሕሪኡ ቀትሪ ትምህርቲ ይመሃር፣ ዓይደር ትምህርቲ እየ ተማሂረ። ዓይደር ክድብረ ተሎ ነይረ እየ ኣነ። እና ቀትሪ ትምህርቲ ይመሃር፣ ምሸት ሽጋራ ይሸጥ ያለው ማለት እዩ። እንቋቑሖ ይሸጥ፣ ምንም ዘይሸጥዎ ነገር የለይ። ሁሉ ኣራንሺ፣ ብርቱካን፣ ዕዳጋ መቐለ ሁላ ተወዲአ እየ። ኦኬ። እና ብዙሕ ችግር ኣሕሊፈ፣ you know። ግን ችግር ተጋጥም ተሎ ኣነ ልዚ ችግር ገጽ ምሃብ ኣይፈቱ። በቃ ሓደ መዓልቲ ሰብ ክኾን እየ፣ ሓደ መዓልቲ ሳምዚ ክኾን እየ ላበልኩ ማለት እዩ። ደሓር መጨረሽኡ ምስ እነሜተይ ይቕመጥ ነይረ። ካብኡ ገረወትና ነይረን፣ ማማ ታደሰች ዝበሃላ፣ ምስ ማዘረይ ፍቕሪ እየን ነይረን ብጣዕሚ። እና ኣነ ፊል ከይገብር ኢለን ኦልሬዲ እቲ ናብራ ላኸበደ ምስ ኸደ ምስኣቶም ምቕማጥ ጀሚረ ማለት እዩ፣ ምስ ገረወት ማለት እዩ። እና ካብ ደቀን ብላዕሊ ኣነ ከይኸፍአኒ ፊል ከይገብር ትሪት ላገበራ ማለት እዩ። ክሳዕ ኣነ ንባዕለይ ይኾን ብጣዕሚ ሓጊዘናንና። ብዚ ኣጋጣሚ እዚ ብጣዕሚ ከመስግነን ንፈቱ ማለት እዩ። ማማ ታደሰች ይበሃላ። ንኣየ ዘዕበያኒ ማለት እዩ። እና ብጣዕሚ እየ ዝፈትየን፣ ብጣዕሚ እየ ዘኽብረን ዘመስግነን። ድሕሪኡ ላዓበኹ ምስ ኸድኩ ሙዚቃ ኣብ ውሽጠይ ላኣትየ ምስ ኸደ ንእሽተይ ባዕለይ ምኽኣል ሰርከስ ደሞዝ 150 ምናምን ሂቦምና ሰርከስ ትግራይ ንእሽተይ ባዕለይ ምኽኣል ጀሚረ ማለት እዩ። ስቲል ናው ግን ክደርፍ ተበልኩ ደራፊ እየ ኣድርፉ እንተበልኩስ ዝሰምዐኒ ሰብ ስኢነኹ እዩ። You know? በሽዑ ግዜ። ኣክሴፕት ዝገብረኒ ሰብ የለኹ። ካብ ኣነ ለለ ተስፋ ስለ ዘይቆርፅ ተቓሊሰ እዩ እዚ ነገራት እዚ ማለት እዩ። ጭራሽ ሙዚቃ ትሰርሕ፣ ሓድሽ ደርፊ ክተውፅእ ትፅዕር፣ ክንደይ ነገር ትሙክር፣ ዝብላዕ ትስእን፣ ክንደይ ነገር ማለት እዩ። ዝብላዕ ስኢንና ናብዚ ደረጃ እዚ በፂሕና፣ you know? መቐለስ ወክ ጌርናያ ኢና፣ ሱክ በሊዕና ምናምን፣ ክንደይ ችግር ኢና ማለት ተርካዲ። ወክ ጌርናያ፣ ክንደይ መብልዒ ስኢንና ከተማ ዜርና ኢና። እና እሱ ከጋጥሞ ተሎ ሰብ ሲ ምንም ክሽነፍ የብሉ እዩ። ኣነ ከዚ ላውግዕ ኣለኹ፣ እቲ ኣነ ዘሕለፍክዎ ህይወት ጥራይ ተለይኮነ ሲ ብዙሓት ሰባት ብዙሕ ሕልሚ ብዙሕ ድሪም ዘለዎም ሰባት ብንእሽተይ ዕንቅፋት ወይ ነገራት ዓለም ስለ ሳክ ፈተና ዝኾነቶምስ ክንብርከኹ የብሎም እዩ። ኣነ ክሳብ ገልገለ መስቀል፣ ክሳብ ገልገለ መስቀል ካብ ዳእመና ብዙሕ ሲንግላት ብዙሕ ስራሕ ሰሪሐ እየ። መድረኽ ተፀዊዐ ይፈልጥ፣ መርዓ ተፀዊዐ ይፈልጥ። ንእሽተይ እየ ዝሰርሕ፣ ንዝግባእ ይኾነ እዩ ነው። ግን ኣብ ውሽጠይ ዝነበረ ድሪም ግን ኣነ ፅቡቕ ሙዚቃ ሰሪሐ ስለ ዓደይ ህዝበይ ክኾነ እየ ሓደ መዓልቲ። ምክንያቱም ዘሕለፍክዎ ፈተና እዩ ዓቢ። ምግቢ ካብ መብልዒ ምስኣን ብላዕሊ ካሊእ ምንም ነገር የለ ኣብዚ ዓለም እዚና። ምግቢ መብልዒ ዝሰኣን ኩሉ ሰዓት ስለ ዝፈልጦ ብዙሕ ችግር ስለ ዘሕለፍኩ ቤተሰብ ስለ ዘይብለይ ብዘይ ቤተሰብ ስለ ዝዓበኹ ጠንካራ ክኾን ክኢለ ማለት እዩ ነው። እና ከዚ ዝመፅእ ወጣት ኣነ እንታይ ክመክር ይደሊ? ዘጋጠመ ተጋጠመ ፈተና ኣነ ዋስትና እኒኦኹ። ድሕን ፃዕርኻ ድሕን ጅግና ኾንካ ዝተሸንፎ ኢኻ። ምንም ነገር ዘይሽነፍ ነገር የለ ኣብዚ ዓለም እዚ። ጥራይ ግን ኣነ እንታይ እየ ኢልካ ንባዕልካ ጠጠው ኢልካ ሕሰብ። ማን ኤቭሪባዲ እንታይ እየ ዝደሊ? ሕልመይ እንታይ እዩ? ንዓደይ ንቤተሰበይ ይኾን ድየ? እንታይ ሰሪሐ እንታይ ክቕይር? ድሪመይ እንታይ እዩ? እንታይ እየ ዝሓስብ እዩ ፕላን፣ you know? ኣነ ገና ሰርከስ እናሃለኹ ቆልዓይስ ኣነ ሰብ ኢትዮጵያ ፍሉጥ ደራፊ ክኾን እየ ይብሎም ይስሕቑኒ እዮም ነይሮም። ኣነ ትንቢተ እየ እናተናገርኩ ነይረ። ዝደልዮ ኣብ ውሽጢ ዘሎ ፊቸር እየ ለዋግእ ነይረ። እና ህይወት ታሪክና ኦልሬዲ ብሓፂሩ እዚ ይመስል። እግዚኣብሔር እውን ተመስገነ ይኹን። ኦልሬዲ ብዙሕ ደኺሙ ፅዒሩ ሰብ እግዚኣብሔር ክሕወሶ ተሎ እዩ ፅቡቕ ዝኾነና። እዚ ያው እግዚኣብሔር ተመስገነ ይኹን። እና ዝሓለፈ ህይወት እዚ ይመስል። ብጣዕሚ እየ ዝፈትዮ ግን። ብጣዕሚ ፅቡቕ ደስ ዝብል መልእኽቲ ኢኻ ንመናእሰያት ተመሓላልፍ ዘለኻ እሞ፣ ዓብዪ ለውጢ ኣምፂኻ እኒኻ ኣብ ትግርኛ ሙዚቃ ቅዲ ማለት እዩ። እንታይ እዩ ትብል ሚስጥሩ? ሃመይ ጌርካ ቀይርካዮ ላብዚ ሓድሽ ዝኾነ ስታይል መፂኻ እኒኻ። ህዝቢ እንደገና ናይ ትግራይ ብቻ ተለኾነ ሙሉእ ኢትዮጵያ ኣብ ዓለም ልግነ ህዝቢ ኢትዮጵያዊ ኩሉ ፈትይዎ እኒኦ ናይኻ ኣሰራርሓ። እንታይ እዩ ትብል ሚስጥሩ? ናይ ዳዊት ኣተሓሳስብኡ ሃመይ ይመስል ኣብ ሙዚቃ ዘሎ? ሙዚቃ ንዓኻ እንታይ እዩ? ህዝቢ ክቕበሎ ዝኸኣለ ምኽንያት መጀመርያ ሓደ ኣርቲስት ክሰርሕ ተሎ ቤዝመንቱ ክፈልጥ እኒኦ። መልዐሊ እዩ፣ ካበይ ይለዓል እዩ፣ ሩትኻ ትፈልጥ እኒካ። እናኻ ሌናፈቅካ መቸም ናገሮትኻ እኖ ትናፍቕ እዩ፣ ተረዲኻ እኒኻ ወረ። ትግርኛ ዝበሃል ደርፊ እንታይ እዩ? ትግራዋይ እንታይ እዩ ይመስል ደርፉ? እንታይ እዩ ባህሉ? ትሓስብ መጀመርያ እሞ፣ እዚ ባህሊ እዚስ ፅሩይ ብዝኾነ፣ ፅቡቕ ብዝኾነ ሲ፣ ሃመም ኢለ ላኻሊእ ሰብ ትራንስፈር ይገብሮ ወይ ባህሊ ሃመይ ገይረ ኣማዕሪገ የውፅኦ ኢልካ ትሓስብ ማለት እዩ። ደሓር ሙዚቃ ኢንተርናሽናል እዮም ብሎካ፣ ማስተር እውን ሙዚቃ ነይሮምና እዮም። ኣነ ድራመር እየ ነይረ፣ ድራም ይጫወት ነይረ እየ እና ትግርኛ ሙዚቃስ ከምዚ ተትኾን፣ ከምዚ ተትገብር፣ ከምዚ ጌርካ ተትድረፍ፣ ስታይሉ ከምዚ ይቕይር ተትብልስ፣ ኩሉ ግዜ ዝተጨቆንካ መሲልካ ወይ ስልካ፣ ከምዚ በዲልክና ከምዚ ላባካ ተለይኮነስ፣ በቃ ግሬስ ብለ ኣለዎ በቃ። ከምዞም ኣያታትና ጀጋኑ በቃ ፅሩያት ደስ በሃሉ ባህሊ ዘለዎም እዮም እና ረሳሓት ኮይኖም ክሊፕ ሰርሑ ተለዉ ኣነ ከዚ ደስ ኣይብለኒ፣ ኣይፈቱ። ኣልካ ድዩ? I swear። ምክንያቱ፣ ኣርቲስት ፅቡቕ ነገር ፊቸር ከምፅእ ኣለዎና። እዚ ብራንድ እዚ ከምፅእ ኣነ 15 ዓመት እየ ፀኒሐ ኣብ ሙዚቃ ማለት እዩ። ሕዚ 30 ዓመት ገብረ ኣሎ። ብ15 ዓመት እየ ዝጀመርኩስ 15 ዓመት ሙሉእ ምንም ዓይነት ኢንካም ዘይብሉስ ፋይት ጥራይ ማለት እዩ። ብዙ እንታይ እዩ ሰብ ድዩ ኮን እንታይ እዩ? ኣብ መቐለስ ዘመንገድ ላደረፈ ልኸድ እየ ዝበሃል ነይረ። ብዙ 03 ብዙ ዳጋበር ምናምን ባን ኢላ ሰርከስ ክኸተለኹ ሲ ዘመንገድ ላደረፈ ልኸድ ቆልዓ ግዛ እዮም ነይሮም። ደራፊ ኮነ ሰይማስሎም የወረደ ሻዒቱ እና እንታይ እየ ክሰርሕ እዩ? ትግርኛና ባህሊስ ህዝቢ ትግራይ ስታይ ይመስል? ከመይ ጌርካ ኸ ዲቨሎፕ ትገብሮ? ኸዚ ልዞም ኣርቲስት ኣነ ክመኽሮም እንደሊ ነገር ንባዕልኩም ልዚ ሙዚቃ ልዚ ዓድኹም ለለኩም ኣረኣእያ እንታይ ይመስል እዩ? ሃም ባዕለይ ጥራይ ተለዮም ኮነ ሓስብ ሃም ህዝቢ ኢኻ ትሓስብ። ሃም ህዝቢ ክትሓስብ ተለኻ ስራሕ ብኡ ልክዕ ይዓብየልካ ማለት እዩ። ሃም ባዕልካ ጥራይ ሃም ሓደ ሰብ ትሓስብ ተለኻ ወይ ሃም ሓንቲ ጓል ጥራይ ትሓስብ ተለኻ ስራሕ ልክንእስ ይኽእል እዩ ሜቢ። እና ንባዕልካ መሲልካ እቲ ዓድኻ ለለካ ኣረኣእያና ንዓድኻ ለለካ ክብሪ ብፍቕሪ ብሰላም ጌርካ ትገልጾ ከለኻ ካልእ ይኾን ማለት እዩ። ኸዚ ብትግርኛ ሙዚቃ መጀመርያ ኣብ መቐለ ተፈሊጠ፣ ድሓር ላብ ትግራይ ተፈሊጠ፣ ድሓር ላብ ኢትዮጵያ ተፈሊጠ ማለት እዩ። ኣብ ኢትዮጵያ ምስ ተፈለጥኩ ኸዚ ኮክ ስቱዲዮ ተመሪፀ ኸይደ ማለት እዩ። ኮክ ስቱዲዮ ተመሪፀ ኸይደ ምስ ሓደ ሳውዝ ኣፍሪካውን ምስ ሓደ ኣንጎላዊ ደርፊ ብሓደ ሰሪሕና ማለት እዩ። ብትግርኛ ለተመየ ስራ ስሪሐ እዮም ምሳይ ኣብዚ 2 ወርሒ እዚ ክልቀቕ እዩ ማለት እዩ። ዓብዪ ነገር። ኢትዮጵያ ወኪለ ናብ ኣፍሪካ ኸይደ እኒኹ ማለት እዩ። ብትግርኛ ደርፍስ ኢትዮጵያ ወኪለ ናብ ኣፍሪካ ኸይደ እኒኹ ማለት እዩ። ስለዚ እንታይ እዩ እዚ? ፅዒርካ ደኺምካ ፅቡቕ ነገር ንዓደይ ንህዝበይ ክኾን እየ ትብል ተለኻ ስቴፕ እኒአዎ እዩ ላይፍ እና ኤቭሪባዲ ክሰርሕ ተሎ ካብ ልቡ ክስዕር እኒአዎ፣ ካብ ልቡ ናብ ባዕሉ ሰብ ክሰርሕ ተሎ ኣፕሪሼት ክገብር እኒአዎ። ምድናቕ ስልጣነ እዩ። ኣብ ሆሊውድ ዋላ ኣብ ኩሉ ዓለም ሰብ ምድናቕ እንድሕር ጀሚሩ እዩ ሰልጢኑ ዝበሃል እና ክነድንቕ እኒአና ንባዕልና ሰብ። ፅቡቕ ዝሰርሐ ሰብ ናብ ኢዱ ከግኒ እኒአዎ እና ምክንያቱም ዓዲ ሃሙላ እያ ትዓቢ፣ እናተኸባበርካ እናተፈተኻ እዩ ልዕበ። ናብ ባዕልኻ ሰብ ክኹርኩም የብሉ እና፣ እግዚኣብሔር ይመስገን እቲ መንገዲ እዚ ይመስል። ገና ኸዚ እውን ንጅምሮ ኣለና ኢና፣ ብገና ኣይተወደአ እዩ። ሓደ ጥያቄ ክጥየካ፣ ዳዊት ነጋ፣ ልቐረብዎ እምበይ ልረሓቕዎ ኣይፈልጥዎ እዩ ዝበሃል ኣበሃህላ እኒኦ። ብርሑቕ ትሪኡ ተለዉ ሰባት ትዕቢተኛ እዩ፣ ሰብ ሰላም ኣይብል እዩ ይብሉኻ እሞ፣ ለዚ እንታይ ኢኻ መልእኽትኻ እንታይ ይመስል? ለዚ ሰማዕትኻ። ኣነ ዋጋ ብዙሕ ዝፈልጥ ሰብ እዮም፣ ዋጋ ኣይሰምዐ ብዙሕ፣ ግን ሰብ ዘይፈልጠካ ኸ ከም ኢሉ ይፈልጠካ። በኸዚ ሓደ ሓደ ግዜ ሰባት ችግር እኒአና ብደገ እዩ ሰብ ጃጅ ዝገብረካ ተደካ ድዩ? ቀሪቡ 10 ደቂቃ፣ 5 ደቂቃ ምስ ዋጋካ ይድንግፅ። መቸም መንገዲ ላቓለልካ ይትኸድ እዩ። ኩሉ ሰብ ናብኡ ፀባይ ስለ ዘለዎ መንገዲ እንድሕር ትጓዓዝ ኣለኻ፣ 50 ኢኻ ትጓዓዝ። ተረዲእካኒ? ካብኡ ዘይፈለጠካ ሰብ ይዋግዕ። ኣጋጣሚ ኣግንዮም ናይ 5 10 ደቂቃ ለዋግዑ ሰባት ለለ ወይ ስሒቖም ወይ ተመችዎም እዮም ዝኸዱና። እዚ ባህርያዊ እዩ፣ ኣብ ዓለም ዘሎ ነገር እዩ። ላየ ጥራይ ተይኮን ለኤቭሪባዲ ኩሉ ሰብ እናውዕል እኒኦ። ግን ማንም ሰብ ቀሪብካ ዘይዋግዕ ጃጅ ናይ ምግባር ግን ማንም ሰብ ዓቕሚ ዘለዎ ይመስለኒ። ምክንያቱም እግዚኣብሔር ዘይፈትዮ ነገር ስለ ዘይኮነ ማለት እዩ። ኣብ ኣልበምካ እንታይ ሓድሽ ነገር እኒኦ ኢልካ ትሓስብ? ካብ ዝተሰርሑ ኣልበማት ትግርኛ፣ ዝሓለፉ ትግርኛታት ዳዊት ነጋ ዝኾነ ማርሺ ቀይሩ እኒኦ ተባሂሉ ይሕሰብ። ኣብዚ ዝቀየሮ ማርሺ እንታይ ዓይነት ነገራት ይህልዩ? እንታይ ዓይነት ነገር ይህልዩ ልብል ጥያቄ መልሱ ምስ ሰምዖ ህዝቢ እዩ ዝምልሶ፣ ኣነ ይኹን ዝምልሶ። ዳዊት ነጋ ግን ንባዕሉ ዝመስል ደርፊ እዩ ሰሪሑ። በቃ ናይ ባዕሉ ብራንድ እዩ። ባህላዊ ደርፊ ዋላ ይኹን እምበይ ናይ ባዕሉ እዩ። ናይ ዳዊት እዩ ዝደርፊ፣ ናይ ካሊእ ሰብ ይመስል እዩ። ድምፁ፣ ኣደራርፉ፣ ስታይል ናይ ባዕሉ ይመስል። ሪሰርች ገይሩ እዩ ዝሰርሖ። ናይ ባዕሉ ስታይል እኒኦ። ምስ ናይ ማንም ሰብ ይመሳሰል እዩ። ኩሉ ሰብ ወዚ ናይ ባዕሉ። እና እቲ ሙዚቃ ህዝቢ ምስ ሰምዐ እዩ ህዝቢ ዝፈርዶ። ወረዳና ተናጊረ ትርጉም የብሉ። ዳኛ እዩ ህዝቢ። ኣብ መወዳእታ ንሰማዕቲ ንመናእሰይ፣ ክተመሓላልፎ ይደሊ ትብሎ መልእኽቲ ተሃልዩ፣ ማለት ምስቲ ሳክሴስ ዝተተሓሒዙ ክተመሓላልፎ ትደሊ መልእኽቲ ተሃልዩ ዕድሉ ክህበካ። ኣብ መጨረሻ ከመሓላልፎ ዝደሊ ከም ዝበልካ እዩ። ሓደራኹም ኣብ ገዛኹም ኮንኩም ብዙሕ ዓይነት ሕልሚ ዘለኩም ሰባት፣ ብዙሕ ድሪም ዘለኩም፣ ዓለም ፈተና ዝኾነትኩም፣ ነገራት ኩሉ ናጋ ክኾኑ ይላልኩም ወይ ኣቢ፣ ናጋ ክኾኑ ይላልኩም ወይ ኣቢ፣ ብዙሕ ግዜ ትቃለሱ ወይ ኣቢ እሞ ንድሕሪት ከይትምለሱ ኢኹም። ምክንያቱም ኣነ ልዕሊ 10 ዓመት ኣብ ሙዚቃ ኣብ መቐለ ኮይነ ምንም ዓይነት ገቢ ዘይብሉ፣ ሓደ ግዜ ሽጋራ ላሸጥኩ፣ ሓደ ግዜ ማስቲካ ላሸጥኩ፣ ሓደ ግዜ ሓለዋት ላሸጥኩ ብቆልዓይ። ድሓር ምስ ዓበኹ ድማ ናይት ክለብ ድፉን ኢለ እዮም፣ ከሰየ ድፉን እዩ ነይሮም። ልዕሊ 15 ዓመት ተቃሊሰ እዮ፣ መዓልቲ መዓልቲ ላተታኾስኩ ማለት እዩ። ሰብ ክኾን እየ፣ ክሰርሕ እየ፣ ንዓደይ ኢለ ክሕጉስ እየ ማለት እዩ። ኣብዚ ደረጃ እዚ በፂሐ እግዚኣብሔር ይመስገን። ገና ከዚ ዝበፅሕኮ የብለይ፣ ግን ገና ክቕፅል እየ። እና በይዛኹም ወጣት ኮንኩም ሕልም ለለኩም ዓብዪ ደረጃ ክትበፅሑ ትደልዩ ብልኾነ ይኹን ሞያ ብልኾነ ይኹን ስራሕ ጠንኪርኩም መዋዕልትኩም እና መኻወድኩም ፈሊጥኩም ልታ መንገድኩም ጠንኪርኩም ድሕር ሰሪሕኩም ለይብፃሕ ነገር የለይ። ኣፕሪሼት ምግባር ክለምድ እኒኦ ሰብ። ምድናቕ ስልጣነ እዩ። ናብ ዓርኻ ሓውኻ ምክብባር እዩ እና ሰብ ፅዒሩ ደኺሙ በቃ ክበፅሕ ከም ዝኽእልስ ኣነ መረጋገፂ እኒኦኹ። ምክንያቱም ኣነ ብቆልዓይ ፋሚሊ ብቆልዓይ ሰኣንኩ ሰብ እየ። ዳጎረወት ለዓወኹ ሰብ እየ። ሰሪሐ ግን ባዕለይ ሓመደ ፍንጫ ይወፅእ ኣብዚ ደረጃ በፂሐ ማንም ዝሓገዘኒ የብለይ። እግዚኣብሔር ተመስገን ይኹንና። ንኩሎም ወጣት ኣነ ኸዚ ክመክሮም ንደሊ ብጣዕሚ ርሑቕ ይመስለካ ሕልምኻ እሞ ቀረባ እዩ። ርሑቕ እዩ ዝመስል ኣብኡ ምሳኻ እዩ እኒኦ ሳክሰስ። ንስኻ ጠንካራ ትኾን ትቃለስ እኒኤካ በቃ እግዚኣብሔር ተኣሚንኻ ማለት እዩ። ዘይተብፅሕ ነገር የለና። በርትዑ እየ ክብል ደሊ። ተስፋ ዝቆርፅ ኣይፈቲ ኣነ ኣይኮን እዩ ዝብል ሰብ ኣይፈቲ። ዳዊት ብክሳብ ኸዚ ዝሓለፉ ኣርቲስታት መብዛሕትኦም ብጣዕሚ ይሰርሑ እሞ ናይ ኢዶም የግንዩ ወይ ድኻታት እዮም ብገቢ። ኣብዚ ሎሚ ዘበን ግን ብሲንግል ደርፊ መኪና ክገዝኡ ካብ ዝኸኣሉ መናእሰያት እቲ ናይ መጀመርያ ተለኾንካ ይቐሪ። እንታይ እዩ እቲ ናዚ ሳክሰስ እዚ ሚስጥሩ እንታይ እዩ? እዚ ኦልሬዲ እቶም ናቐደምና እቶም ናኸዚ ሎሎ ኣወዳዲርካ ሓደ ኣርቲስት ድኻ ክኾኑ ዝኽእል፣ ሓደ ኣርቲስት ነጋዴ ወይም ሃፍታም ክኾኑ ዝኽእል ከይዲ ሃመ እዩ ኢልካ ትሓስብ? እዚ ያው እቲ ናይ ኣነባብራ ዝነበረ ስልቲ እዩ። ናይ ሙዚቃ ካብዚ ቀደም ሙዚቃ ሰሪሕካ ወዲያው ሳክሰስ ክትኾን ከቢድ እዩ ነይሩ። ካሴት ዝነበረ ዘበን ቴክኖሎጂ የለ፣ ፌስቡክ የለ፣ ምንም ነገር የለ፣ ቪው ዝቁፀረልካ ነገር የለ እዩ። ኸዚ ኦልሬዲ ሰሪሕካ እንተግንየሉ ሰዓት እዩ። ሰሪሕካ እንድሕር ኣግኒኻ ለለ ሽኳን ናይ መኪና ሄሊኮፕተር ክትገዝእ ትኽእል ኢኻ፣ ምንም ችግር የብሉ። እሱ ዓብዪ ነገር ኣይኮነ። ጥራይ ግን ትሰርሕ ኣለኻ ሲ እንታይ እዩ ትደኽሞ ኣለኻ ነገር ሲ ትጥቀመሉ ዲኻ እዩ እቲ ትግርኛ ተዋጊዒ ታሪካሊ ትሰርሖ ኣለኻ ንምንታይ እዩ ትርጉም ኣብ ዘይብሉ ቦታ ላኸዓትካ ተውዒልካ ድኻም ጉልበትካ ኢኻ ሉዝ ትገብርና ልትሰርሖ ነገር ኣንግሉ እንታይ እዩ? ማለት እቶም ናይ ቀደም ሰባት ይሰርሑ ነይሮም ግን ገቢ ነበሩ። ኖ ኖ፣ እሳቶም ይሰርሑ ነይሮም እዮም። ኣሻዒቱ ናብ ገቢ ለምፅእ ነገር ብዙሕ ይነበረ እዩ። ኣብቱ ግዜ ታይም ዝበሃል ነይሩ። ኸዚ ዝኾነ ይኹን ስራሕ ሎሚ ስራሕ ሰሪሕካ ልተግንዮ ቅርሺ እና ቀደም ኣለዎ እዩ። እና ና ግዜ ጉዳይ እዩ እየ ዝብል። የቐኒልና ዳዊት ነጋ።